صماغ مصحف اتوميك هابيتس صحافي جيمس كلير حماقات والفتات هيك قرفومي مصحف كنببي ገንዘብ ክእክብየ ንብል ንህይወትና ክንቀይር ኢልና ዓበይቲ ሽቶታት ነውፅእ ግን ድሕሪ ቁሩብ ግዜ ናብቲ ዝነበርናዮ ንምለስ ስለምንታይ እቲ ሚስጥር ኣብቲ ሽቶ ዘይኾነስ ኣብቲ ንዓይኒ ዘይርአ ናይ 1% ለውጢ ዝፈጥር ስርዓት ወይ ሲስተም እዩ ዘሎ ኣብዘን ዝቕፅላ ውሕዳት ደቃይቕ ህይወትኻ ንሓዋሩ ናይ ምቕያር ተኽእሎ ዘለዋ ሓንቲ ብልስቲ አቶሚክ ሃቢትስ ትበሃል መጽሓፍ ከላለይኩም እየ ምሳይ ጽንዑ ካሊእ ከዳለወልኩም እትደልይዎ መጽሓፍ እንተሃልዩ ኣብ ኮመንት ሴክሽን ጽሓፉ ለይ አቶሚክ ልምድታት ወይ አቶሚክ ሃቢትስ ዝበሃሉ ንህይወትኻ ብዓብዩ ንምምሕያሽ ዝሓሸ ውፅኢት ንምርካብን ክትፈጥሮም እትኽእል ንኣሽቱ ልምድታት እዮም ምዕራፍ 1 እቲ ዘገርም ሓይሊ ንኣሽቱ ልምድታት ወይ አቶሚክ ሃቢትስ ንኣሽቱ ለውጥታት ኣብ ልምድታት ኣብ ሓፂር ግዜ ብዙሕ ፍልሊ ዘምጽኡ ይመስሉን ይኾኑ እንተኾነ ግና እኹላት ልምድታት ምስ ተኣከቡ ኣብ ህይወትኻ ዘደንቕ ምምሕያሻት ክትርኢ ትኽእል ኢኻ ውፅኢት ናይ ንኣሽቱ ልምድታት ምስ ግዜ እናተደመረ እዩ ዝኸይድ ንኣብነት ኣብ ነፍሲ ወከፍ መዓልቲ ብ1% ጥራሕ እንተተመሓይሽካ ድሕሪ 1 ዓመት ብ37 ዕፅፊ ዝሕሽኻ ኢኻ ትኸውን ካብ ለውጢ ልምድታት ዝርከብ ውፅኢት ንክምዕብል ግዜ ይወስድ እዩ ትዕግስቲ ክህልወካ ኣለዎ ኣብ ክንዲ ሽቶታት ምውፃእ ኣብ ልምድታትኻን ስርዓታትኻን ነተኩር ሽቶታትኻ ንውፅኢታትኻ ይቕይድዎ እዮም ምኽንያቱ ተዓወትን ተሳዕርትን ሓደ ዓይነት ሽቶታት እዩ ዘለዎም ዕዉታት ሰባት ሽቶታት ስለ ዘውፅኡ ዝተዓወቱ ይመስለና እቲ ሓቂ ግና ሽቶታት ወፂኦም ዝፈሸሉ ስፍር ቁፅሪ ዘይብሎም ሰባት ከም ዘለዉ ክንርስዕ የብልና ስለዚ ሽቶታት ምውፃእ ጥራይ ኣብቲ ንረኽቦ ውፅኢት ናይ ብሓቂ ፅልዋ የብሉን ዝሓሰብኻዮ ሽቶ ምስኻዕ ጊዜያዊ ለውጢ ጥራሕ እዩ ንኣብነት ክፍልኻ ዘይፀረየ እዩ ንበል እሞ ክፍልኻ ብምፅራይ ነቲ ክፍልኻ ናይ ምፅራይ ሽቶ እኳ እንተሰኻዕኻዮ ካብ መጀመርትኡ ክፍልኻ ከም ዝረስሕ ዝገበሮ ፀገም ግና ኣብ ልምድታትኻ እዩ ነዚ ፀገም ዝንሓዋሩ ንምፍታሕ ኣብ ክንዲ ተወሳኺ ሽቶታት ምፍጣር ልምድታትኻ ኣብ ምቕያር ከተተኩር ኣለካ ሽቶታት ንሓጎስኻ ይዓግትዎ እዮም ሽቶታት እተውፅአሉ ምኽንያት ሽቶኻ ምስ ኣሰኻዕኻ ሓጎስ ክስምዐካ ስለትደሊ እዩ ናይ ዘተሓሳስባ ዝፀገም ግና ፈፂምኻ ሓጎስ ኣይክትረክብን ኢኻ ኩሉ ግዜ ክሳዕ ነቲ ዝቕፅል ሽቶኻ ትወቅዕ ንሓጎስኻ ተደናጉየ ኢኻ ዘለኻ መብዛሕትኦም ሰባት ሽቶታት የውፅኡ እሞ ልክዕ ነቲ ሽቶኦም ምስ ኣሳኽዕዎ ድማ ንገዛ ርእሶም ካብ ምምሕያሽ ይሓፅሩ እዮም ምዕራፍ 2 ልምድታትኻ ከመይ ገይሮም እዮም ንመንነትኻ ዝቐርፅዎ 3 ደረጃታት ለውጢ ኣለዉ እቲ ቀዳማይ ለውጢ ውፅኢት ወይ ሽቶ ምውፃእ እንትኸውን እቲ ካልኣይ ለውጢ መስርሕ ወይ ልምድታትኻን ስርዓታትኻን ምድላው እዩ እቲ ሳልሳይ ድማ ለውጢ መንነት ልምድታትኻ ንምቕያር እቲ ዝበለፀ ገባብ መንነትኻ ምቕያር እዩ ዝኾነ ሰብ ሓደ ወይ 2 ግዜ ጥዑም ምግቢ ንምብላዕ ክተብዕ ይኽእል እዩ ግን ሓንሳብ ከፊል ናይ መንነትኻ ምስ ገበርኻዮ ነቲ ሓድሽ ልምድኻ ንምዕቃብ ግዴታ ከም ዘለካ ኮይኑ ክስምዐካ እዩ መንነትኻ ንምቕያር 2 ስጉምቲ ዘለዎ መስርሕ ክትኽተል ኣለካ እቲ ቀዳማይ ከመይ ዝበለ ሰብ ክትኸውን ከም እትደሊ ወስን እቲ ካልኣይ ብንኣሽቱ ዓወታት ንገዛ ርእስኻ ስራሕ እያ ነፍሲ ወከፍ ሓዳስ ገጽ ክተንብብ ከለኻ ኣንባቢ ኢኻ ትኸውን ዘለኻ ሽቶኻ መጽሓፍ ምንባብ ዘይኾነስ ነቲ መንነትኻ ናብ መጽሓፍቲ ዘንብብ ሰብ ምቕያር ክኸውን ኣለዎ ምዕራፍ 3 ከመይ ጌርካ በርዋዕተ ቀለልቲ ስጉምትታት ዝሓሹ ልምድታት ተሃንጽ ልምዲ ማለት ብዙሕ ግዜ ስለ ዝደጋገምካዮ ባዕልኻ ብዘይምቁፅፃር ኣውቶማቲካሊ እትገብሮ ተግባር እዩ ዕላማ ልምድታት ተደጋጋሚ ፀገማት ብብቕዓት ንምፍታሕ እዩ ንኣብነት ብጣዕሚ ጠሚካ ካብኡ ሳንዱች ብጣዕሚ ክትበልዕ ደስ ኢልካ ሳንዱች ትሰርሕ ቅድሚ ሕዚ 1000 ግዜ ሳንዱች ሰሪሕኻ ስለትኸውን ብዙሕ ክሓሰብካ ወይ ሓይሊ ከየጥፋእኻ ኢኻ ትሰርሖ ነዚ ኣብ ኣብነት ዝረኣናዮ ልምዲ እዚ 4 ስጉምታት ዘለዎ ናይ ግብረ መልሲ ዑደት ወይ ፊድባክ ሉፕ ኣለዎ እቲ ቀዳማይ ምልክት እዩ እዚ ድማ ጥሜት ምስማዕ እዩ እቲ ካልኣይ ሃንቀውታ ወይ ክሬቪንግ እዩ ንሱ ድማ ሳንዱች ናይ ምብላዕ ባህጊ ይስምዐካ እቲ ሳልሳይ ምላሽ ወይ ሪስፖንስ እዩ ኣብዚ ድማ ሳንዱች ትሰርሕ እቲ ራብዓይ ድማ ሽልማት ወይ ሪዋርድ እዩ እዚ ነቲ ዝሰርሕኻዮ ሳንዱች ትበልዖ እሞ ጥሜትኻ ትዕግስ ሕዚ ድማ ኣብ ክንዲ ሳንዱች ምብላዕ ክብደት ንምንካይ ሰላጣ ክትበልዕ ከም እትደሊ ጌርና ንውሰድ እሞ ንዝኣብነት እዚ 4 ስጉምታት ዘለዎ ናይ ግብረ መልሲ ዑደት ወይ ፊድባክ ሉፕ ከመይ ከም ዝኸውን ንርአ እቲ ቀዳማይ ነቲ ምልክት ንጹር ግበሮ
نتسالات أوي نعو زدليو خانقرات كل جزء كتريو ما بتخلو اللبوتها قمتو اتخال أي نتهانك أوتا سحابي قبرلو فرجخان سالات أمسر حب زقل قلو خانقرات من الأيو سالساي دما نتملاش وي ريسبونس قليل قبرلو كيچن خات صوري قبرلو مو نتسالات أبقول توفن ختدالو وك حق زكايو ويدما نتسالات أقدم خات داليخا أبساتونا تقميت خيو تنح ترابعي دما نتشلمات وي ريوارد باه زبل قبرلو كل جزء اتو متفتوم نقرات تمقب مو كتبلعوم خلخا باه كبلك أيو معراف 4 اتقنع زي مسل سبأي لمدتات أزيوم أوتوماتيك سلازخونو مبزحتو إجزا أبوشت إناي لمد عدت كم زلخا يتفلت إنيغا سلازي حماق لمدتات المغيار فلما بزعبا كلهم تكبارات خافلت أتكهلو كاللو pointing and calling زبهال ميلالو نسود ما خمزي يسرح نخلو التقبرم تكبارات بقالخا خمزي قبر اللخونا بالخاقلات صوم إذا دما نحماق لمدتات خان خطفلت أمي حق زكاي نابنت كتأم خلخا تأمي اللخوي الخان قزار إسخا بعوتها نقرر بزي سرعات زي ناي لمدي أقبابات خاك تفلت أم خجمريخا نازم ملكات متصوع مسرحة تتكملو كالي من قدي ناي لمد مزقاب وي هابيت سكور كارد محازيو عب نفس وكف معالت التقورو من أقل صحف نابنت ناي مقبل لمد تاتخان اختقير انت داليخا انتاي كم زولع خان معاس كم زولع خان صحفو ازي عب لمد خاد زلك كان قحات كعبيوي معراف حموشتا حدوش لمدن مجمار زبالت أمن قدي اتوم خلتها زبازحو لمدات ملاليتات جيزيم بوتانيوم حدوش لمدن مفتار ناي متقبار حساب وي implementation intention يدليكا كأمر ناي متقبار حساب كمز السعبيو نزل مدزي أبز ساعات زي أبز بوتا زي خقابرو إيابل نابنت ناي نقوه 6 ساعات أب دحر قزاي سبورت كسر الحية ازي مس مدب خاز سانة جيزيم بوتان كتقمت سلازخلكا نزي مسرح من مخنياتا يهلو كان حدست المدتات بقليلون ملماد ناب نبار المدتات متصقع وي هابي ستاكينج كتقم تخيليخا إذا مالت حدوش لمدي مستزلك هالمد متأسساري كأمر ناب ناي نبار لمد متصقع خمزي يمثل دحرز لمد زي مقباري نزي حدوش لمد زي خقبرية نابنت دحرز الناي محصابي بفتلك هتريوي ويدما قرص مسبلعخو حدا بكيري ما يكسد معراف شدشتا كبابيخا كاب تبقسو خان لعلى حياليو كاب زخونة تقبار لمتقبار زلكا تبقسون لعلي مبزحتو جيزي كبابيخا أي زيادة تسلوا زلو أب حدش كبابي لمدتات مهنات زقللايو مغنياتو ناي قدم ملاليتات أي الزخاخورو خانيوم نفس وكف لمدي بملالي يزجمر نحنا نتم زقولحو ملاليتاتنا نستوعللهم سلازي ملاليتات ناي تصبق لمدتات خا أب كبابيخا بنوصر أب زرقاي خابوتا قبرلو نابنت ناي سبورت كراون تخا كل جزي كتريو تخلو اللبوتا قمتو معراف شوعاته ميستر الأساقوتصر وي سيلف كنترول ناي لوط بحرين ممصا اتقدماي حقي زي الأقبرلو زبليو أب كونات فيتنام كاب ستساتفو سراويت أمريكا اتوم 35% هيروين يوسدو نيروم كاباتهم اتوم 10% دما والفنياتات كم زخونو مصنعتات ريوم نيروم إذا مصنعت زي نام ممسرات فولي بيت صحفة مكلخال والفي أمريكا مريحو نيرو إذا بيت صحفة زي نتوم ولفات زخون سراويت ناب عدوم مستملسو يكتاتلوم نيرو اتزرخبو نغر دما اتوم هيروين زتقامو زنبرو سراويت ناب هاغروم مستملسو 5% طرايم ابوشت 1 عمت እንደገና ولفات كم زخونو زحبره ابوشت 3 عمت دما 12% طرايم اتولف تمليسوم بخالي الزراربا كاب 10 ወታደራት እቶም 9 ነትሱሶም ዳርጋ በሓንቲ ላይ ተጥፊኦም እዮም እዚ ዘርኤና ኣብ ከባቢና ስሩዕ ለውጥ እንተተኻይዱ ወልፊ ክጠፍእ ከም ዝኽእል እዩ ኣብ ቪየትናም እቶም ወታደራት ሙሉእ መዓልቲ ንሄሮይን ዘዘኻኽሩ ነገራት ኣብ ዝዓሰሉ ከባቢኦም ዝውዕሉ ነይሮም ንምርካብ እውን ቀሊል እዩ ነይሩ ኣብ ትሕቲ ቀጻሊ ናይ ኩናት ፀቕጦ እውን ነይሮም ምስቶም ከምኦም ሄሮይን ዝጥቀሙ ሰራዊት ድማ ዕርክነት መስሪቶም ነይሮም ሓደ ወታደር ናብ ኣሜሪካ ምስ ተመለሰ ግና نتسوس زخاخرو نغرات ينبرون زياده رأس قصصر وي سيلف كنترول نمهلاو ناب فتنا اب زئتوخا خونتات وحد غزي ختحلف لك نابنت بورنوغرافيك تقدف انت دليخا اب انستغرام نموديلات مكتت على قارص معراف شمونت كما يغيرخا لمدتاتخا زي صقب تغبرم ناي لوط بارت خلاي حقي مسات غبرلو زبلي لمدتات بدوبامين ززورو ناي غبره ملس عودتيوم
ሓደ ነገር ንኽንትግብሮ ዘተባብዕና ትጽቢት ናይ ትሽልማት እምበር እቲ ሽልማት ባዕሉ ይኮነን። ሓንጎልኻ ካብቲ ንሽልማት ምፍታው ንላዕሊ ንሽልማት ምድላይ ዝያዳ ነርቭታት ኣለዎ። ምዕራፍ 9 ኣብ ምቁራጽ ልምድታትኻ ተራ ስድራ ቤትኻ ንዕሩኽትኻ እንታይ ይመስል? ሰባት ምስ ካልኦት ንምስምዕማዕን ናብ ሓደ ነገድ ንምጽምባርን ሓያል ድሌት ኣለዎም። መብዛሕትኡ ግዜ ነቲ ናይ ባህልና ልምድታት ኢና ንወስድ። ልምድታት ናይ 3 ማሕበራዊ ጉጅለታት ኢና ንቐድሕ። ቀዳማይ እቶም ቀረባና ዘለዉ ስድራ ቤትና ንዕሩኽትናን። ካልኣይ እቶም ብዙሓት ኣብ ከባቢና ዝነብሩ ማሕበረሰብ። ሳልሳይ ድማ እቶም ሓያላት ወይ እቶም ደረጃን ክብረትን ዘለዎም ሰባት። ዝሓሸ ልምድታት ንምህናጽ ምስቶም እቲ ንስኻ ክትውንኖ እትደልዮ ባህር ዝወነኑን ልሙድ ዝኾነሎምን ምስኦም ሓበራዊ ነገር ዘለካን ሰባት ዕርክነት ግበር ወይ ናብቲ ባህሊ ንሱ ተጸምበር። ሓደ ባህሪ ሰባት ከኽብሩኻን ክንእዱኻን እንተገይሩ ንዓና መሳጢ እዩ ዝኸውን። ምዕራፍ 10 ከመይ ጌርኻ ምኽንያታት ሕማቕ ልምድታትኻ ትረክብን ተዕርዮም። ግልባጥ ናይቲ ካልኣይ ሕጊ ናይ ለውጢ ባህሪ ዘይመሳጢ ግበርሎ ዝብል እዩ። ነቲ ኣሉታዊ ጐድንታት ናይ ሓደ ሕማቕ ልምዲ ጉልሓዮ። ልምድታት ምስ ኣወንታዊ ስምዒት ምስነት ተኣሳስሮም መሰጥቲ ይኾኑ። ምስ ኣሉታዊ ስምዒታት ምስነት ተኣሳስሮም ድማ ዘይመሰጥቲ ወይ ዘይሰሓብቲ ይኾኑ። ንኣብነት ብዛዕባ ሓደጋ ሽጋራ ምትካኽ ብቐጻሊ እንድሕር ኣንቢብኻ ነቲ ልምዲ ዘይመሳጢ ንኽትገብሮ ይሕግዘካ እዩ። ምዕራፍ 11 ቀስ ኢልኻ ተጓዓዝ፣ ግን ፈጺምኻ ናብ ድሕሪት ኣይትመለስ። ኣብ መጀመርታ ሓዱሽ ልምዲ ንምትግባር ብዙሕ ጻዕሪ የድሊ። ንኣብነት ንመጀመርያ ግዜ መኪና ክትዝውር ከለኻ ብዙሕ ኣእምራዊ ሓይሊ የድልየካ። ርሕቐት ኣብ ምግማት ልምዲ የብልኻን። ማርሽ ንምቕያር እውን ንቑሕ ጻዕሪ ይሓተካ እዩ። ድሕሪ ገለ ግዜ ግና እዞም መሰረታዊ ክእለታት ኣውቶማቲክ ይኾኑ እሞ ዝያዳ ዕረፍቲ እዩ ዝስምዐካ። ምዕራፍ 12 ሕጊ ዝተሓተ ጻዕሪ። ሰብኣዊ ባህሪ ሕጊ ሬዚስታንስ ይኽተል። መብዛሕትኡ ግዜ ነቲ ዝተሓተ ጻዕሪ ዝሓትት ምርጫ ኢና ንወስድ። ጽቡቕ ልምድታት ምግባር ቀሊል ዝኾነሉ፣ ሕማቕ ልምድታት ድማ ከቢድ ዝኾነሉ ከባቢ ፍጠር። ንኣብነት ኣብ ገዛኻ ጥዑይ ምግቢ ጥራሕ ይሃሉ፣ በዚ ድማ ክትጠሚ ከለኻ ዘይጥዑይ ምግቢ ንምብላዕ ኣይትፍትንን ኢኻ። ምዕራፍ 13 ሕጊ 2 ደቂቓ ብምጥቃም ከመይ ጌርኻ ምድንጓይ ተቋርጽ። ሕጊ 2 ደቂቓ ወይ 2 ሚኒትስ ሩል ከምዚ ይብል። ሓዱሽ ልምዲ ክትጅምር ከለኻ ንኽትግብሮ ካብ 2 ደቂቓ ንላዕሊ ክወስድ የብሉን። እዚ ናብቲ ንምፍጣር ጽቡቓት ልምድታት ዘድሊ ናይ ዓሚቕ ትኹረት ኩነታት ንኽትኣቱ ቀሊል እዩ ዝገብረልካ። ዝኾነ ይኹን ልምዲ ናብ ናይ 2 ደቂቓ ስርሊት ክሓጽር ይኽእል እዩ። ቅድሚ ምድቃስኻ ኣንብብ ንዝብል ልምዲ ቅድሚ ምድቃስኻ ሓንቲ ገጽ ኣንብብ ይኸውን። ኣብ መንጎ ጽቡቕ መዓልትን ሕማቕ መዓልትን ዘሎ ፍልሊ መብዛሕትኡ ግዜ ኣብ ወሰንቲ እዋናት ዝውሰዱ ውሕዳትን ውፅኢታውን ምርጫታት እዮም። ምዕራፍ 14 ከመይ ጌርኻ ጽቡቓት ልምድታት ዘይተርፉ ሕማቓት ልምድታት ድማ ዘይከኣሉ ትገብሮም። ሳልሳይ ሕጊ ናይ ለውጢ ባህሪ ከቢድ ግበርሎ ዝብል እዩ። ሓደ ናይ ተወፋይነት መሳርሒ ኣብዚ እዋን ዝትገብሮ ምርጫ እዩ። ኣብ መጻኢ ንዝሓሸ ባህሪ ዘረጋግጸልካ እዩ። ባህሪኻ ንምቕያር ዝበለጸ መንገዲ ልምድታትኻ ኣውቶማቲክ ክኾኑ ምግባር እዩ። ምዕራፍ 15 ቀንዲ ሕጊ ለውጢ ባህሪ። እቲ ባህሪ ባህ ዘብል ምስ ዝኸውን እንደገና ንምትግባሩ ዝያዳ ኢና እንደሊ። ሓንጎልኻ ካብ ዝተደናጎየ ሽልማት ንላዕሊ ንህፁፅ ሽልማት ቀዳምነት ክህብ እዩ ተማሂሩ። ሓደ ልምዲ ንኽህነጽ ዋላ ካብ ብንእሽቶ ይኹን ብኡ ንብኡ ጽቡቕ ክስምዐካ ኣለዎ። ንኣብነት ናብ ጂም ምስ ኣተኻ ብኡ ንብኡ እትፈትዎ ሙዚቃ ምስማዕ ወይ ስፖርትኻ በቲ እትፈትዎ ዓይነት ልምምድ ምጅማር ዝኣመሰለ ሽልማት ንገዛ ርእስኻ ክትህቦ ኣለካ። ባህ ዘብል ምግባርኻ ነቲ ባህሪ ንኽደጋግሞ ዘለካ ተኽእሎ ይውስኸልካ እዩ። ምዕራፍ 16 ከመይ ጌርኻ ኣብ ነፍሲ ወከፍ መዓልቲ ምስ ጽቡቕ ልምድታትካ ትጸንዕ። ሓደ ካብቶም ዝበለጹ ስምዒታት ምዕባለ ምርኣይ እዩ። ናይ ልምዲ ተኸታታሊ ወይ ሃቢት ትራከር ከም ኣብ ካላንደር ምልክት ምግባር ዝኣመሰለ ንዕቤትኻ እትዕቅነሉ ጽቡቕ ኣገባብ እዩ። ናይ ልምዲ ተኸታተልቲ ንዕቤትኻ መርትዖ ብምሃብ ንልምድታትካ ባህ ዘብል ክገብርዎ ይኽእሉ እዮም። እቲ ናይ ልምድኻ ሰንሰለት ከይብተኽ ፈትን። ሓንቲ መዓልትን ተሓሊፋትካ ብዝተኽኣለካ መጠን ብቕልጡፍ ናብቲ ዝነበርካዮ መስመር ንምምላስ ፈትን። ፈጺምኻ ግና 2 ግዜ ንክሓልፈካ ይትፍቀድ። ምኽንያቱ ሓደ ግዜ ምሕላፍ ሓደጋ እዩ። 2 ግዜ ምሕላፍ ግና መጀመርታ ናይ ሕማቕ ልምዲ ስለ ዝኾነ እቲ ጸገም ሓደ ግዜ ምሕላፍኻ ዘይኾነስ
ሓደ ነገር ብትኽክል ክትግብሮ እንተዘይኽኢልኻ ፈጺመ ኸትግብሮ የብለይን ኢልኻ ምሕሳብኻ እዩ። ምዕራፍ 17 ከመይ ገይሩ ሓደ ሓታት ብጻይ ኩሉ ነገር ክቕይሮ ይኽእል። ራብዓይ ሕጊ ናይ ለውጢ ባህሪ ዘይሕጉስ ግበሮ ዝብል እዩ። ሓደ ሕማቕ ልምዲ ዘሳቀ ወይ ዘይሕጉስ እንተኾይኑ ንኽንደግሞ ዘለና ተኽእሎ ይንክ እዩ። ሓደ ሓታት መሓዛ ነዚ ዘሳቀ ጽልዋ ዝኽፈጥሮ ይኽእል እዩ። ንሕና ብዛዕባ ናቲ ካልኦት ዝሓስብዎ ብዙሕ ንግደስ ኢና፣ ካልኦት ድማ ብዛዕባ ሕማቕ ርእይቶ ክህልዎም ኣይንደልን ኢና። ምዕራፍ 18 እቲ ሓቂ ብዛዕባ ተህቦ ወይ ድማ ታለንት ዓወትኻ ንምዕባይን ዘለካ ዕድል ንምውሳኽን ዝሕግዝ ሚስጥር ነቶም ንዓኻ ዝበለጹ ዝስማዕምዑኻ ልምድታት ምምራጽ እዩ። ልምድታትና ብባህርያትና ጥራሕ ኣይኮኑን ዝውሰኑ፣ ጂናትና እውን ተራ ኣለዎም እዩ። እቶም ኣብ ውሽጥና ዝሰረጹ ምርጫታትና ንገሊኦም ሰባት ገለ ልምድታት ካብ ካልኦት ንላዕሊ ቀሊል ይገብረሎም እዩ። ምዕራፍ 19 ሕጊ ጎልዲሎክስ ከመይ ጌርኻ ኣብ ህይወትን ስራሕን ተበግሶኻ ትዕቅብ። ሕጊ ጎልዲሎክስ ከምዚ ይብል፣ ሰባት ኣብቶም ምስቲ ሕጂ ዘለዎም ዓቕሚ ቀረባ ዝኾኑ ዕማማት ክሰርሑ ከለዉ እዮም ዝለዓለ ተበግሶ ዝህልዎም። እዚ ድማ ናብቶም ናይ ፍሰት ኩነታት ወይ ድማ ፍሎው ስቴት እናኣትወሉ እዩ። ኣብኡ ድማ ንነዊሕ እዋን ክነተኩር ንኽእል ኢና። ኣብ ስነ እሙራዊ መጽናዕቲ እዚ ከም ሕጊ የርክስ ዶንስን ተባሂሉ ይፍለጥ። ስለዚ ተበግሶ ንምርካብ ብቐጻሊ ንኽእለትኻን ብቕዓትኻን ክደፍኦም ኣለካ። ምዕራፍ 20 ሕማቕ ጎኒ ናይ ጽቡቕ ልምድታት ምፍጣር። ጥቕሚ ልምድታት ነገራት ከይሓሰብና ክንገብሮም ምኽኣልና እዩ። እቲ ሕማቕ ጎኑ ድማ ንንኣሽቱ ጌጋታት ኣቓልቦ ካብ መሃብ ክነቋርፅ ስለ ዝገብረና እዩ። መስርሕ ምልክት ቀስ ብቐስ ክትመሓሽ ከም ዘለካ ይሓትት። ምስትንታንን ምግምጋምን ወይ ድማ ሪፍሌክሽን ኤንድ ሪቪው ብዛዕባ ብቕዓትኻን ንቕሓትኻን ክህልወካ ዘኽእል መስርሕ እዩ። ከመይ ጌርኻ ንልምድታትኻ ክትግምግምን ክትዕርዮምን ትኽእል። ንዓመት ዝኣክል ልምድታትኻ መዝግብ እሞ ንገዛእ ርእስኻ ሕተት። ቀዳማይ ኣብዛ ዓመት እዚኣ እንታይ ጽቡቕ ተግባር ተግቢረ፣ ካልኣይ ድማ ኣብዛ ዓመት እዚኣ እንታይ ጽቡቕ ኣይኸደለይን፣ እቲ ሳልሳይ እንታይ ኸተማሂሮ ዝብል ወሰንቲ ሕቶታት ንባዕልኻ ሕተት። ድሕሪ 6 ወርሒ ድማ ጸብጻብ ሓቅነት ኣካይድ እሞ ንዞም 3 ሕቶታት መልስ። ህይወተይን ስራሐይን ዝመርሐሎም ቀንዲ ክብርታት ኣየኖት እዮም? ሕጂ ብሓቅነት ከመይ እየ ዝነብርን ዝሰርሕን ዘለኹ? ንመጻእኸ ከመይ ገይረ እየ ዝለዓለ መዐቀን ከቐምጥ ዝኽእል? ህይወት ብቐጻሊ ትቕየር እያ። እቶም ናይ ቀደም ልምድታትኻን እምነታትኻን ሕጂ እውን የገልግሉኻ ከም ዘለዉ ክተረጋግጽ ኣለካ። እምበኣር ከስንሎማዓንቲ ዘዳለኹልኩም መጽሓፍ እዚኣ ትመስል ነይራ። ኣብ ቀጻሊ ብኻሊእ ትሕዝቶ ክሳዕ ንራኸብ። ሰላም። እዚ ናናት ዩቲዩብ እዩ።